እምበኣርከስ ንድኾነ ሰብ መንገዲ ረቢ ልዓለሚን ሒዙ ኣብ መስጊዱ ዝሰግድ፣ ቁርኣኑ ዝቐርእ፣ ዳዕዋ ዝገብር። ዳዕዋ ምግባር ማለት ምጽፋዕን ምውቃዕን ማለት ኣይኮነን። እቲ ኣረዳድኣ እዩ ንሕና ሕማምና ዘሎ። ዳዕዋ ማለት ምጽፋዕን ምውቃዕን ምጽራፍን ኣይኮነን። ላ፣ ከይድካ ኣንታ ሓወይ ከም ዝተገበርካ ሓይሽ፣ ኣንታ ሓወይ ትጋገይ ኣለኻ። ያኑ ሰይድና መሓመድ ዓለይሂ ሰላቱ ወሰላም ነቲ ሰብ ካብቲ ዓብዪ ዓዘቕቲ ዝነበሮ ካብኡ ከውፅኦም እዩ፣ ካብኡ ከውፅእ ንዞም ሰብ ኢሉ ክንደይ ተቓሊሶም እዮም ዓለይሂ ሰላቱ ወሰላም። እዞም ሕጂ ደለዉ ድማኒ እቲ ኣሰር ናይቶም ኣንብያ ብሕልፊ ናይ ሰይድና መሓመድ ዓለይሂ ሰላም ወሲዶም፣ ነቲ ሰብ ካብቲ ዓዘቕቲ ደለዉ ካብኡ ከውፅኦም እዩ ዝቃለስ ዘሎ። ሰዋእን ደይ እስላማይ ወይ ነቲ እስላማይ እውን ብነብሱ።